ግርም ከኣለም፣ ግርም፣ ግርም። ሰላም፣ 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 ሰላም። ከመይ ትኾኑ? ከመይ ኣለኹም? እንኳዕ ደሓን መጻእኩም ናብ ሓበሻ ኤዱኬሽን። ኤኒወይ፣ ሎሚ ምጺእናያ ዘለና ኸኣ ኒውስ፣ እቶም ኒውስ ትከታተሉ ርኢኹማ ትኮኑ ትኽእልኹም፣ እቶም ኒውስ ዘይትከታተሉ ኸኣ ኒውስ ክንበኩም ኢና ማለት እዩ። ብሓጺሩ ብዛዕባ ቻይልድ ታክስ ክረዲት ይሕዋት። እዚ ቁሩብ ኮምፕሊኬትድ እዩ፣ ግን ብዛዕባ እቲ ናይ IRS ናይ ታክሲ ክንምህሮ ክሳብ ዝኾንና እንዳሰፍሐ እንዳፈለጥኩሞ ክትከዱ ኢኹም፣ ጸገም ኣይኮነን። ስለዚ ናይ ሎሚ እንታይ እያ ማለት፣ ታክሲ ፋይል ምግባር ክትገብርዎ ትኽእሉ ኢኹም። ሕጂ ኣብቲ ዳታ ከተእትዎ ትኽእሉ ኢኹም። ተመራጺ ክሳብ ጥሪ 29 ተጸኒሕኩም እያ እታ ዓባይ መልእኽቲ። ብዛዕባኡ ንእሽተይ ዲቴይል ክህልወና እዩ፣ እንታይ እቲ መኽሰብ፣ እንታይ እቲ ጉድኣት ክመጽእ ዝኽእል ማለት እዩ። ስለዚ ኮንግረስ ይሰርሑ ኣለዉ ሓደ ገንዘብ ንክሕልፉ ብዛዕባ ናይ ቆልዑ ማለት። እዚ ግን ነቶም ቆልዑ ዘለና እዩ ጥራይ ዝምልከት። እንደገና ከዓ USA ንቕመጥ ማለት እዩ። ኣይ፣ ክሳብ ሰባት ዝመፁና ንእሽተይ ዝመዘኻኸር ሙዚቃ ክንገብር ኢና። እቲ ናይ ብቐዳማይ ቪድዮ እውን ገለ ተወሳኺ ንእሽተይ ክህልወና እዩ። So yeah, let's go with that, my friend. ጎርዞ ጎል ኣኺለ መጻምዲ ደልየ፣ መርዓት ዓዲ ኸይደ ጋመይ ተኾኒነ ኩሕለይ ተዃሒለ፣ የማን ጸጋም ተልኩ ሓደ እኳ ደየለ፣ ትርፎ ምርኩስ ሒዙ ገዝኡ ዝእሳለ፣ ገለ ጸሓይ ጥመ ትርፎ ምርኩስ ሒዙ ገዝኡ ዝእሳለ፣ ገለ ጸሓይ ጥመ። ተምትም ኢሉ እንዲ ግዲ፣ ፋሕ ኢሎም ደቂ ዓዲ፣ ፋሕ ኢሎም ደቂ ዓዲ፣ በትሪ ዘይብሉ ኽርዓት፣ ዋና ዘይብላ መርዓት፣ ከምኡ እያ ኮይና ግዲ። ወዲ ዓደይ ንዓባ፣ ሕጊ እንዳባ ጥሒሰ፣ ዘረይ ክሓውሰ። በዓልኩም ታሰረ፣ ጎተና ምስ ሚዶ፣ ጎተና ምስ ሚዶ፣ ካብቲ ዝኸድካዮስ ኣይትምለስን ዶ፣ ኣይትምለስን ዶ? ሸለብ ቀለብ ክበል፣ ዕድመ ጓል ከይከስሮ፣ ዕድመ ጓል ከይከስሮ፣ ንቡር ከይፈተንኩስ፣ ከይጽዋዕ ወይዘሮ፣ ከይከውን በሰሮ። ሑቃ ከፊተ ከማዕዱ፣ ጸሓይ ወጊሓ ትዓርብ፣ ኣታ ዝስ ምንባር ዲኽብሎ፣ ካብ ምንባር ንሞት ትቐርብ። መልክዕ ጽባቐይ ሃሪፎም፣ ካልኦት ከይዘርፉኒ፣ ውሽጠይ ይፈርሕ ስቕ ኢሉ፣ ስኽፍክፍ ከይብለኒ። ንዓ ተመለስ ጎበዜ፣ ይነውሕ ኣሎ ዝገዜ፣ ከብደይ ናይ ካልእ ከይሓዘ። ዑና እንዳቦኻ ወሪሱ፣ ደረት ግራትካ ሓሪሱ፣ ከይዘርፈኒ መሊሱ። ሩባ ወሪደ፣ ተሓንጊጠ ሳርማይ፣ ጥሕሮ ጥሒረ፣ እንተረኸብኩ ማይ፣ ዋላ ትዛራ ነጺፉ ደሪቑ፣ ንሱ እውን ከማይ ደቀባት ናፊቑ። ንሱ እውን ከማይ ደቀባት ናፊቑ። ንዓ ተመለስ ጎበዜ፣ ይነውሕ ኣሎ ዝገዜ፣ ከብደይ ናይ ጓና ከይሓዘ። ዑና እንዳቦኻ ወሪሱ፣ ደረት ግራትካ ሓሪሱ፣ ከይዝርፈኒ መሊሱ። ነብሰይ ምስ ካልእ ካብ ዘመራስሓ፣ ንዓ ተመለስ፣ ኣነ እውን ከጽንሓ። ዑና ትሕሉ ምስቶም ኣቦታታ፣ ኮይነልካ ኣለኹ ሓላዊት ግራታ። ንዓ ተመለስ ጎበዜ፣ ይነውሕ ኣሎ ዝገዜ፣ ከብደይ ሩባ ወሪደ ተሓንጊጠ ሳርማይ ጽሕሮ ጽሒረ እንተረኸብኩ ማይ ዋላ ትዛረብ ነጺፉ ደሪቑ ንሱ እውን ከማይ ደቀባት ናፊቑ። ንሱ እውን ከማይ ደቀባት ናፊቑ። ንዓ ተመለስ ጎበዜ ይነውሕ ኣሎ እዚ ግዜ ከብደይ ናይ ኮና ከይሓዘ። ናንዳቦኻ ወሪሱ ደረት ግራትካ ሓሪሱ ከይዝርፈኒ መሊሱ። ነብሰይ ምስ ካልእ ካብ ዘመራስሓ ንዓ ተመለስ ኣነ እውን ከጽንሓ። ዑና ትሕልፍ ምስቶም ኣቦታታ ኮይነልካ ኣለኹ ሓላዊት ግራታ። ሰይ ሓቃ እያ። እዞም መንእሰያት እቶም ንኣሽቱ ዘይተመርዓኹም ንዑ ተመለሱ ትበሃሉ ኣለኹም። ኤኒወይ ያ፣ እቲ ዝትንክፈካ ደርፊ እዩ። ዳግማይ ሰላም፣ እንኳዕ ደሓን መጻኹም ናብ ሓበሻ ኤዱኬሽን ኣሕዋት። እዚ ሎማዓንቲ ንገልጾ መግለጺ ኣብቲ ናይ IRS ዳታ ኢና ከይድና ክንዛረብ ብዛዕባ ሓፈሻዊ ብዛዕባ ቻይልድ ታክስ ክረዲት እንታይ እዩ፣ መግለጺ ናቱ ሒዝና ኣለና። ኣብ ስፍሕ ዝበለ መግለጺ ክንገብረሉ ኢና፣ ግን ሎማዓንቲ ኮንግረስ ጽቡቕ ዝኾነ ፕሮፖዛል ማለት ቀኒዮማ እዮም። 2 ወርሒ 3 ወርሒ ዋላ ትማሊ ተሪኢኹምኒ ኮንግረስ ይሕልፉ ይመስሉ ኣለዉ ገለ እብል ቀኒየ። ስለዚ ሎሚ ግን ተጨበጠ ዝኾነ መልእኽቲ መሓላሊፎም ኣለዉ። ሶ ፋር ትጽቢት ኣለና ክሓልፍ ማለት እዩ። ምኽንያቱ እንታይ እዮም ሪፓብሊካን ብዛዕባ ናይቶም ኮርፖሬሽንስ ታክሲ ይደልዩ ኣለዉ ገለ ሪፋንድ፣ እዞም ዲሞክራቲክ ከዓ በሉ ነዞም ናይ ቻይልድ ታክስ ክሬዲት ከዓ ወስኽሉ ይብልዎም ኣለዉ። ኣብቲ ዝሓለፈ ክንድኡ ሂቦም ስለ ዝነበሩ ሶ ካይንድ ኦፍ ተሰማሚዖም ስለ ዘለዉ ኣይሓለፈን፣ ናብ ሕጊ ይኮነ ግን ክኸውን እዩ ዝመስል። እንታይ ኣነ ሎማዓንቲ እንተጸናሕና ዝብል ዘለኹ መሲልኩም ክሳብ መወዳእታ እዚ ጥሪ ናይዚ ወርሒ ማለት ነዚ ዓመት፣ ኣብ ዕለት 29 እቲ ናይ IRS ክኽፈት፣ ዕለት 29 ናይ IRS ክኽፈት ማለት ክብል ከለኹ ሽዑ እንድሕር ኣብ ሲስተም ሕጂ ፋይል ጌርካዮ ሽዑ ራይት ኣወይ ኣውቶማቲክ ክኸውን ይኽእል እዩ። ስለዚ እዚ ሕጊ እንድሕር ሓሊፉ ኣብዚ 2 ሰሙን ኣብዚ ሰሙን እዚ ቅድሚ 29 ዘሎ ዓመት እንድሕር ፋይል ጌርኩም ታክስኹም ክትረኽብዎ ትኽእሉ ኢኹም። ኣይትረኽብዎን ማለት ኣይኮነን። ይምልከቶ እዩ ከምቲ ቀሚጦሞ ዘለዉ ሕጂ ከዓ ናይ 2023 ናይ 2023 እውን ይምልከቶ ይብሎ። ግን ሕጂ እንድሕር ፋይል ጌርካ ቅድሚ 29 ኦልሬዲ ነገራትካ እንድሕር ኣብቲ ሶፍትወር እቲኻዮ ድሕሪኡ ዘለካ ንኽቲ ገንዘብ እንታይ ኢኻ ክትገብር? ኣመንድ ኢኻ ክትገብር። ኣመንድመንት ከዓ ከምኡ እዩ ዝበልና እንታይ እቲ ኣመንድ ማለት ከይድካ ተመሊስካ ናብቲ ኣካውንታት ከይድካ ቻይልድ ታክስ ክረዲት ሕጊ ስለ ዘሕልፉ ገንዘብ ስለ ዝወስኹ እንደገና ኣመንድ ግበረለይ ክትብሎ ኢኻ ማለት እዩ። ነቲ ኣካውንታንትኻ እቲ ገንዘብ ይኸይድ ይጠፍእ ማለት ኣይኮነን። ግን እንታይ እሱ ፕሮሰስ ኣለዎ፣ መስርሕ ኣለዎ። እሱ ንባዕሉ ክሳብ 6 ሰሙን ይወስድ እዩ። ካልኣይ ነገር ንዕኡ እንደገና ነቲ ኣካውንታንት እውን ገንዘብ ክትከፍል ኢኻ። ሶ ንስኻ ምጽናሕ ብሕልፊ ቆልዑ እንተልዮምኻ ንምጽናሕ ክሳብ ዕለት 29 ሽግር የብሉን። እንተ ሓሊፉ እዮም ዝብሉ ዘለዉ IRS፣ እንተ ሓሊፉ ራይት ኣወይ እቲ ሶፍትወር ናቶም እቲ ዳታ ክቕየር እዩ። ፐርፈክት። እታ ዓባይ መልእኽቲ እዚኣ። ስለዚ ስጋብ ዕለት 29 እንድሕር ቆልዑ ልዮምኻ እንተዘይገበርካዮ ተመራጺ እዩ። እዚ ለክቸር እዩ እምበር ፋይናንሻል ኣድቫይዘር ክትወስድለይ ኣይደልን ኣነ። ስለዚ ተመራጺ እዩ። እንተ ሓሊፉ ሽግር የብልካን። ካብኡ ፋይል እንድሕር ጌርካዮ ሶፍትወሮም ኩሉ ስትሬት ስለ ዝኸውን ዕለት 29 ጥሪ ማለት ጃንዋሪ ናይዚ ድሕሪ 10 ገለ መዓልቲ ኩሉ ሴት ኣፕ ክኸውን እዩ። እንተዘይሓሊፉ ከዓ ከም ቀደምካ ፋይል ትገብር ማለት እዩ። ስለዚ እንታይ እየ ዝገብር ዘለኹ ሎማዓንቲ እንተጸኒሕኩም ይሓይሽ። እታ ሕጊ ከዓ ዳርጋ ናብ ምሕላፋ እያ ትመስል ዘላ ኢና ንብል ዘለና። ስለዚ ናብኡ እንታይ እዩ ብዛዕባ ምንታይ እዩ እስኪ ሓደ ሓደ ክንመጽእ ማለት እዩ። ቁሩብ ሸር ክገብረልኩም መጀመርያ ብዛዕባ እቲ ቻይልድ ታክስ ክሬዲት ብስፍሕ ዝበለ ክገልጾ እየ። ብዝያዳ ምስ ሓለፈት፣ your browser cannot access your screen, why not? Okay, share. Okay, let me do this first. Okay, መጀመርያ እንታይ ቻይልድ ታክስ ክሬዲት ዝበሃል? ኣሕዋት ኣብ irs.gov ኢልኩም ዝኾነ ነገር ትረኽብዎ። ስለዚ ኣብዚ ኣለኩም እቲ ክሬዲት፣ እቲ ሪፋንድ፣ እቲ ፔይ፣ እቲ ፋይል ምስዚ ፋሚላር ክገብረኩም እዩ፣ ጸገም ኣይኮነን። ብዛዕባ እዚ ክንምሃር ኢና። እዚ እንታይ ዓይነት ክሬዲት ኣሎ ሶ ፋር? እዚአን ትሪእወን ዘለኹም ኩለን እዚአን ሓደ ብሓደ ክምህረን እየ። እዚአን ክሬዲት እየን። ንኣብነት ኤርንድ ኢንካም ክሬዲት ብቀዳማይ እውን ኣይተንከፍኳን ሓሊፈ። እዚ ከመይ ጌርካ ኢኻ ንስኻ ካብዚ ክሬዲት ትጥቀም? ክሬዲት ክንብል ከለና ገሊኡ ሪፋንዳብል ኣለዎ፣ ገሊኡ ናን ሪፋንዳብል ኣለዎ። እንታይ ማለት እዩ ሪፋንዳብል ናን ሪፋንዳብል ማለት? ገሊኡ ታክሲ እንድሕር ንስኻ ትኸፍል ኮንካ ነቲ ክትከፍሎ ዝግባኣካ ሴት ይገብረልካ። ለሰይ ንኣብነት 2000 እንድሕር ኣነ ዝኸፍል ኮይነ ናይ ኤርንድ ኢንካም ክረዲት ከዓ እንድሕር ቆልዑ ኢሎምኒ ክሳብ 5 6 ከዓ ክሳብ 4000 5000 እንድሕር ይመፃኒ ኮይኑ ነተን 2000 ንክኸፍለን ዝግበኣኒ ካብቲ ንሶም ክረዲት ዝህቡኒ ዘለዉ የጓዳድላ ማለት እዩ። ስለዚ ገሊኡ ኩሉ ኣይኮንኩን ዘለኹ፣ ገሊኡ ተን 3000 ተረፋ ይመልሱለይ፣ ገሊኦም ከዓ ናን ሪፋንዳብል ኣሎ። እዚ ድሓን ብፅፍፍ ዝበለ ክገልፆ እየ ሓደ ብሓደ። ስለዚ እዚ ኩሉ ጥቕሚ እዩ ኣሕዋት። ኤርንድ ኢንካም ታክስ፣ ኤርንድ ኢንካም ክረዲት ዝበሃል ኣሎ። ቻይልድ ታክስ ክረዲት ሎሚ ንሪኣ። ክሊን ኢነርጂ ኤንድ ቬሂክል ክረዲት ኣሎ። ስታንዳርድ ዲዳክሽን እዚ ብቀዳማይ ገሊፀ፣ ሪታየርመንት ፕላን። ስለዚ እዚ ኩሉ ነናይ ባዕሉ ጥቕሚ ኣለዎ። ኣብ IRS፣ ኣብ ታክሲ፣ ኣብ ቀረፅ ኢና ዘለና። ስለዚ እንታይ እዩ ቻይልድ ታክስ ክረዲት? ኦኬ፣ ኣብ ዝሓለፈ ክሳብ ወዲ 17 ዕድመ ዘለኩም ዝኾንኩም ኩሉ ሻዕ እዚ ዘማልአ ምሳኻ ክነብር ኣለዎ፣ ወይ ወድኻ ወይ ከዓ ስቴፕ ዳውተር ወይ ከዓ ስቴፕ ሲስተርስ፣ ኩሉ ኮታስ ናካ እስኻ ተዕብዮ ኣብ ታክስኻ ፋይል ትገብሮ ናይ IRS ብስነ ስርዓት ሶሻል ሴኩሪቲ ዘለዎ ሰብ እንድሕር ኮይኑ ንስኻ ፋይል ክትገብር ከለኻ ክሳብ 2000 ዶላር ክረዲት ኣለካ። ክሳብ 2000 ዶላር ክረዲት ኣለካ። What is the 2000? Somewhere there. Okay. ክሳብ 2000 ዶላር ክረዲት ኣለካ። So where is the money at? Okay. Anyway, help me that. Okay. There we go. Anyway, ክህሉ ኣለዎ። ክሳብ 2000 ዶላር ክረዲት ኣለካ። Alright, I don't see what it is. ስለዚ እዚ ንስኻ እንድሕር ብሕልፊ ኢንካም ናትካ 200,000 ወይ ከዓ ካብኡ ንላዕሊ እንድሕር ኮይኑ ፉል ዝኾነ ኤሊጂቢሊቲ ኣለካ። ሕጂ እዛ 2000 ዝነበረት፣ እዛ 2000 ዝነበረት ናብ ከምታ ናይ ግዜ ኮቪድ ነበረት ናብ ከባቢ 3600 ክትቅየር ይደልይዋ ኣለዉ። ስለዚ እታ 2000 ዝነበረት ናብ ከባቢ 3600፣ ትዝክሩ ኣኹም ኣብ ግዜ ኮቪድ እውን ኣነ ሕሊፋ ነይረ። ኣብ ግዜ ኮቪድ 3600 ወርሓዊ መጻኩም ነይሩ። ሕጂ ብወርሓዊ መልክዕ ዘይኮነት ክትመጽእ ትኽእል፣ ብ sometimes one times payment ክትከውን እያ ማለት እዩ። That's why እንተጸኒሕኩም instead of በዚ ናይ ዝሓለፈ ሶፍትወር ኣፕላይ ትገብሩ፣ even though ተመሊስኩም ዋላ እንተረኸብኩም እንተጸኒሕኩም ተመራጺ። ሕጂ እንታይ እዮም ዝብሉ ዘለዉ? 2000 ዘይኮነ ናብ 3600 ገጹ ኢና ክንህብ ዝብሉ ዘለዉ። መዓት ጥቕሚ እዩ ዘሎ። ብሕልፊ ናብቲ ዝርዝር ከእትወኩም ኣሕዋት፣ let me see፣ ናይ ዋሽንግተን ፖስት። እዚ ኩሉ ሕጂ ክገልጾ ይደልን እየ። ምስ ሓለፈት ሞር ክመጽእ ይኽእል፣ ደስ ዝብለኒ። እንታይ ዝብል ዘለኹ፣ ምስ ሓለፈት እቲ ትራሽሆልድ ዝበሃል ኣሎ። ትራሽሆልድ ማለት ክሳብ ክንድዚ እንተእቲኻ ክንድዚ ክትወስድ ትኽእል ኢኻ። ክሳብ ክንድዚ እንተእቲኻ ክንድዚ ክትወስድ ትኽእል ኢኻ። ካብዚ ንላዕሊ እንድሕር ኣታዊኻ ኮይኑ ከዓ እቲ ፌዝ ኣውት እንዳገበረ ይኸውን። በብ50 ቅርሺ እንዳቀነሰ እንዳቀነሰ ይኸውን። እዚ እንተፈለጥኩሞ ጽቡቕ፣ እንተዘይፈለጥኩሞ ከዓ ሶፍትወር ስለ ዝሰርሖ ጸገም ኣይኮነን። ስለዚ ምስ ሓለፈት ስነ ስርዓት ገይረ ክገልጻ እየ። ግን ብጣዕሚ እቲ ጽቡቕ ዝኾነ ኦፖርቹኒቲ ንህለኩም። እዚ ብጣዕሚ ክሳብ 70 ቢልዮን ይኸውን ገንዘብ ዘሎ እዩ ተዳልዩ ዘሎ። እዚ 70 ቢልዮን ግን ንክልቲኡ ነቲ ንሶም ዝደልይዎ ዘለዉ ሪፓብሊካን and then ዲሞክራቲክ ዝደልይዎ ዘለዉ ናይ ቻይልድ ታክስ ክረዲት ማለት እዩ። ስለዚ so far ደስ በለትን ነጥቢ ንእሽተይ ክደግመልኩም ኣብዚ፣ what the question at? So will that child tax credit bring back monthly check ይብለና ኣሎ። ማንዝሊ ገይሩ ድዩ ክህበና? Technically might not, yes or not decide ኣይኮነን ኣሕዋት። ንኣብነት 2000 ትወስድ ነበርካ ኣብ ዝሓለፈ፣ ስለዚ ሕጂ ናብ ከባቢ 3600 ገጹ እንድሕር ክህብዎ ኮይኖም 3600 per child ማለት እዚ ከም ትሕቲ ዕድመ ክፈላልይዎ ድዮም ኣይፈላልይዎን፣ we'll see what happen. So like ናበይ ኢና ንኸይድ ዘለና? ነታ ትራሽሆልድ ኣላ፣ ነታ ኢንካምካ ኣላ፣ ነታ ኣታዊኻ ክርእዮም፣ ነቲ ክንደይ ቆልዑ ኣለውኻ፣ ኩሉ እንዳኸደ ስለ ዝኸይድ ሞር ምስ ሓለፈ እቲ ሕጊ ክገልጾ ደስ ይብለና። ኣነ ናይ ዝሓለፈ 2000 ኢኻ ትወስድ ነርካ ንሓደ ቆልዓ ማለት እዩ። ንኣብነት እንድሕር 100 ኣብ ዝሓለፈ እዚኣ ከም በልኩም፣ for example single mother ኮይና with ሰለስተ ቆልዑ እንተልዮማ 10,000 እንድሕር እትያ ኣንዋሊ ኣብ ዓመት፣ so she only qualified by 1250 ናይ child tax credit benefit ነይራ። ሕዘኒ፣ ሓንቲ ሲንግል ማም 10,000 እንድሕር ኣእትያ ኣንዋሊ ንወርሒ ሲ፣ like ሰለስተ ቆልዑ ዘለዋ ኣብ ዝሓለፈ 1250 child tax credit ጥራሕ በነፊት ነይራ። ስለዚ a single mother with the three kids earn 150 እንድሕር ገይራ ግን 6000 ትወስዶ ኣሕዋት ብምሉእ። ንኣብነት the more income እንድሕር high income ኣሊካ እቲ ናይ ኩሉ ናይ child tax credit ዝበሃል፣ ምክንያቱ እዛ ሰብ እዚ 150 እዚ ኤርን ዝገበረ ሰብ ብዙሕ ፔይመንት ኣለዎ፣ ነቲ ፔይመንት ክኸፍሎ ዝግብኦ የደቃቕሶ ማለት እዩ። ስለዚ ነዚኣ 1250 ኣብዚ ተቐይራ ኣላ። Like ሕጂ ብዚ ሰዓት በዚ ሓድሽ ሕጊ እንድሕር ውሕድ ኮይኑ ኣታዊኻ ንስኻ 10,000 እንድሕር ኣትያ ሰብ እዚኣ ሲ ክሳብ 3,750 ይመፃ። Like, this is a big difference, my friend. It's a benefit. ብጣዕሚ big benefit። ሕጂ ቀሊል ኣይኮነን። ኢንካም ኣለዎ። ንኣብነት ትሕቲ 70 ፋሚሊ ክልተ ቆልዓ ዘለዎም፣ ክልተ ቆልዓ ዘለዎም ናብዚ ሓዳሽ ሕጊ መፅያ ዘላ less than 40 ዝወስዱ እንድሕር ኮይኖም፣ while the family with three kids less than 40 ዝወስዱ እንድሕር ኮይኖም ፉል ይወስዱ ነቲ ገንዘብ። So less than 40,000 እንድሕር ክልተ ቆልዑ ኣለምኻ፣ less than 40,000 እንድሕር ትወስድ ኮንካ ሲ they are benefit እንድሕር 3,600 ኣውፂኦሞስ ኩሉ ብምሉእ ጥቕሚ ኣለካ ማለት እዩ። ልዕሊኡ while the family with three kids are unlikely to be benefit unless they earn less than 70,000 ከዓ earn እንድሕር ገይሮም ሰለስተ ቆልዓ እንተልዮም ከዓ ብምሉእ benefit ከዓ ክወስዱ ይኽእሉ። ስለዚ ናይ ሓበሻ መስሊ ኢንካምና ክሌም ንገብሮ ኣብ ስታት ክሳብ ዝኾነ ነዚ benefit እዚ ተጠቀምቲ ኢና። ሲምፕል ተርም እዚኣ ንክገርመኩም፣ ኣብ ዝሓለፈ ሕግና ዘሎ 10,000 ዶላር እንድሕር ዓመታዊ እትያ ሓንቲ ሲንግል ማም 1,250 ዝነበረ ሕጂ ከባቢ 3,750 ይወስድ። እቲ ዝለዓለ ዘእቱ ግን ረኣዩ፣ እቲ ዝለዓለ ዘእቱ ግን it's like they take it full because credit እዩ ንዕኦም ማለት። So እዚ in detail ብዙሕ ከምፅአ፣ እዚ ብዙሕ like, you know, breakdown ገይረ ከምፅአ ሽግር ዝበሃል ኣይኮነን ማለት እዩ። So ነጥብታት ሓደ ሓደ እዚኦም ኮንግረስ they are seems to pass ማለት እዩ። እዚ ክልቲኡ ክሓልፍ እዩ ዝመስል so far። Jeff, let me go this questionnaires ኣብ እዚኣ እታ ፅብቕቲ። Okay, how much could child tax credit seems, who is eligible ነዚ ኩሉ ርኢና ኢና። Who is not eligible ነዚ ዲፐንድ ናትካ ኢንካም። መን eligible ዘይኮነ እንድሕር ኢንካምካ እፈላለ ኮይኑ ካብ ኢንካምካ ውሕድ ኢንካም ተሊካ like they qualify እውን ክትከውን ትኽእል ኢኻ ማለት እዩ። So will Congress እዚ ፓስ ይገብርዎ ድዮም? Yeah, the bill seems pass። ምክንያቱ ንሶም ሪፓብሊካን በቲ ናይ ኮርፖሬሽን ታክስ ቤነፊት ኣለዎ a lot of ገንዘብ። እዚ 80 ቢልዮን እዩ ተሰሊዑ ዘሎ። ስለዚ ካብዚኦም ዝወስድ ዘሎ እዚ ገንዘብ እዚ ንስኻ ሪፋንድ ቅድሚ ሕጂ ኣይነበ ሪፋንድ ቅድሚ ሕጂ 1,600 ሪፋንድ ይመፅእ ነይሩ። ሕጂ ግን እቲ ሪፋንድ ናብ 1,800 ኣሕሊፎሞ ኣብዚ ዓመት እዚ። Then next year ከዓ ናብ 1,900፣ then the year ካብቲ ኢኻ ትመፅእ ከዓ ናብ 1,000 ናብ 2,000 ገፁ። እዚ ሪፋንድ እዩ ዝምለሰካ ገንዘብ ማለት እዩ። This is a big difference. They might not ኣሕዋት ዘይክርዳእኩም ይኽእል እዩ መልእኽተይ ኣነ። እዚ of course እቲ ሶፍትወር ኣብዚ ዝሰርሐ እዩ። መልእኽተይ እንታይ እዩ ግን stay a little cool። ክመፅእ ኣነ ምስ ሓለፈ እውን መግለፂ ፅቡቅ ገይረ ከምፅኦ እየ። ስለዚ ቀስ እንተኢልና እንድሕር ሕጂ እንተዘይ ፋይል እንተዘይ ገይርናዮ ተመራፂ እዩ ማለት እዩ። So I guess let me see. Sure ኣይኮነትን ፀኒሓ ብሙሉኣ ምሽ? Why is not sharing all the screen? Alright, my screen, you don't want to share. Alright, it's the በብሓደ ሸር እንዳገበርካ እንድሕር ከይድካ ዳ ኦኬ ከምፃ እዚኣ እታ ዝገልፃ ነበርኩ ቁሩብ ከምፃልኩም። እዚአን እተን ኣብ ዋሽንግተን ፖስት እዩ ብጣዕሚ ኣምፅዎ ዘሎ። ስለዚ mostly it looks like ክሓልፍ እዩ ዝብል ግምት ኣሎ። ከምዛ ዝብለኩም ግን already ገሊፀ እየ፣ like ንክደግማ እንድሕር ኮይነ እምበር ገሊፀ እየ። So simple term በዛ ንዓና ክትርዳእና ትኽእል በዛ ንእሽተይ ናይ 10,000 እንድሕር ወሲድኩማ ንግዚኡ ካብኡ ደሓን እቲ threshold ዝበሃል ኣሎ። እቲ ኢንካም ክንደይ ክኸውን ኣሎ፣ ክንደይ eligible ክትኮን ኣለካ፣ ክንደይ ቆልዑ እንተልዮምካ እዮም። እዚ ሕቶታት እዚ ብምሉእ ክንምልሶ ኢና። ሕጂ ግን ካይሓለፈ ብዛዕባኡ እንተዘይተገለፅና ይሓይሽ። ግን እንታይ እያ መልእኽተይ? Stay a little low ማለት እዩ። Okay, so እዚኣ ኒው ሓዳሽ ሕጊ እያ። ብጣዕሚ ክንጥቀመላ ደስ ይብለኒ ማለት እዩ። So let me turn some of this. All right, let me see if በዚሕዋ ከይትኸውን ፃዒንዋ ከይትኸውን ኣብሃና እሞ let me try to Enter. Come on, give me that. ሕጂ ሃብኒ please. The browser cannot access the screen. Try capture different. All right, one by one ክንወስድ ኣለና። Okay, so ናብ ካልአይቲ ነጥበይ እየ ክመፅእ ሕጂ። ካልአይቲ እንታይ ሒዘ ኣለኹ? New child tax credit ኢልናና ብዛዕባ ናይ ትማሊ ኣብ ዝበልክዋ ኣብዚ ኣብ ፖስት እውን ገይረ ኣለኹ ኣሕዋት። ናይ ትማሊ፣ so you need to, everybody should understand this. ትማሊ ዝበልክዎ ኣነ መግለፂ ብዛዕባ ናይዚ፣ okay, let me back. Yes, so far, so far ብዛዕባ እዚ ናይ ሰልፍ ኢምፕሎይድ ታክስ ክረዲት ኣሕዋት፣ መጀመርያ ካብዚ ክትሕዝዎ ዘለኩም ኣታዊ እንተሊካ ኢኻ ነዚ ክትረክብ ትኽእል። ኢንካም እንተዘይብልካ no, don't do that. So ፖዚቲቭ ዝኾነ ኢንካም ክህልወካ ኣለዎ። ሓደ ሰብ እዩ ሓቲተዮም ሲ ኢንካም የብልካን ኢሎም ኣብዮምን ኢሉኒ። ኦፍ ኮርስ ንስኻ ኔት ኢንካም ኤርነር ደርኣኻ ክትኮን ኣለካ። The more earn you have፣ እንድሕር ሃይ ኤርነር ዝገበርካ ኮንካ፣ ፅቡቅ ዝኾነ ኤርን እንድሕር ኣሊካ ፅቡቅ ዝኾነ ክምለሰካ ክእል እዩ። ኩሉ ረኣይዎ፣ the more income፣ ዋላ ቻይልድ ታክስ ክሬዲት ክንብል ከለና ሲ ብሕልፊ ኣብ ኤርንድ ኢንካም ክሬዲት ክንመፅእ ኢና ኣሕዋት። ኤርንድ ኢንካም ክሬዲት ክሳብ 5000ን ገለመለን ከባቢ 6000 ኣሎ። እሱ ክገልፆ ከለኹ ክትግረሙ ኢኹም። The more money እንድሕር ኢንካም ጌርካ ንታክስ በልካስ ነቲ ታክስ ዝኸፍሎ እዩ ሴት ዝገብረልካ። ስለዚ ኤርን ሞር እንድሕር ጌርካ ሞር እቲ በነፊት ክትረክብ ማለት እዩ። ስለዚ እዚኣ ከዓ እንድሕር ብዙሕ ገንዘብ ዘይሰርሑ እንድሕር ዘየርኢኹም ኮንኩም ገንዘብ ክትረክቡ ማለት ገንዘብ ክትረክብ ኣይትኽእልና። Very easy። እዚኣ ክትርድዋ ደስ ይብለኒ። So far ገለ ኣርባዕተ ሓሙሽተ ሰባት ይኸውን ፈቲና ኢሎም ሰሪሖም ዝሰደዱለይ ኣለዉ። So ገለ ከምኡ እውን ኣስሪሕናያ ዝረኺብና ገንዘብ ክሳብ 15፣ 20 ገለ ዝበሉኒ ሰባት ኣለዉ። So እዚኣ ሲምፕል ኣምና ነዚ ፓብሊክ ኣይኮንኩ ዝገብሮ ዘለኹ ኣሕዋት፣ ነቲ ጌግ ወርከር ሶሉሽን ዝብል ነዚ I'm not trying to advertise ኣይገብርን ዘለኹ እዛ ካምፓኒ እዚኣ። Very easy ምስ ናይ 3 ደቂቕ ናይ ገለ። ምናልባት እቶም ናትኩም ኣካውንታንት ወይ ከዓ ካልእ ናትኩም ቁሩብ ዲፊካልት ዝወስደሎም እንድሕር ኮይኑ፣ so far ጃንዋሪ 29 እዩ ክጅምር እቲ ናይ IRS ኣፕሊኬሽን ክርከቡ ክረኽቡ ክመፆም ክጅምር። ስለዚ ቅድሚኡ ዘሎ ነዚ ኣመንድ ከድልየካ እዩ። ናይ ታክስ ሪተርንኻ ናይ 2021 ናይ ዝሓለፈ ዓመታት ኣመንድ ኢኻ ትገብሮ። ምክንያቱ ሪፋንድ እዩ ኣሕዋት፣ እዚ ክረዲት እዩ ከምቲ ንብሎ ዘለና። ስለዚ ክትኸፍል እንተ ክትግብኣካ እንተ ነይሩ ነቲ ዝኸፈልካዮ ሴት ይገብሩልካ፣ ቸክ ደም ገለ ይወሰዱልካ ማለት እዩ። So እዚ ኣመንድ እዩ፣ ክረዲት እዩ። So far ንኣብነት ናይ ሓደ ሰብ እዚኣ ሕጂ 21,000 ገለን ኣላ። ናይ ገሊኦም ተዋሂብና ዝበሉ ከዓ ብዙሓት ኣለዉ። ምክንያቱ እቶም ተዋሂብና ዝበሉኒ ኩሎም ኢንፎርሜሽኖም ኣብኡ ስለ ዘሎ ጥራሕ። እዚኣ ግን መን ምዃና ከም ዝሰደለይ ኢንፎርሜሽን ኣይትገልፅን እያ እዚኣ ኣምፅኤልኩም ዘለኹ ማለት እዩ፣ ስሙ ስለ ዘየለ። So just do you want to use this, you can use it። ግን ask them ክንደይ እዮም ቻርጅ ዝገብሩኹም ኣሕዋት። Make sure that ስቕ ኢልኩም ኣይትኺዱ። So ክንደይ ቻርጅ ክገብሩኹም ይኽእሉ እዮም፣ ክንደይ ፐርሰንት እዮም ቻርጅ ዝገብሩኹም ንዓኹም ነቲ ፋይል ክገብሮ ማለት እዩ። ብዝተኻለ መጠን ናትኩም ኣካውንታንት እንድሕር ገይሮምልኩም ተመራፂ፣ ኣመንድ ገይሮም ናትኩም ክሰርሕልኩም ይኽእሉ እዮም። ግን ምናልባት ቢዚ ይኾኑ ክሳብ ዝሃለዉ እቶም ኣካውንታንት ግን እዚኣ ክትገብርዋ ትኽእሉ ኢኹም። This is the main message። Still ኣሎ እዚ ግን maybe 2025 I don't think so ንረኽቦ መስለኒ፣ ክዕፆ ክኽእል ይኸውን እዩ። Okay፣ ካልኣይቲ ግን ሕጂ ዝብላ ቅድሚ ሕጂ ምሂረ እየ ኣሕዋት፣ ቅድሚ ሕጂ ኢለ እያ፣ ግን መወዳእታ ወርሓ ሕጂ ስለ ትኾነት ነታ ጥቕሚ ንኻይትሓልፈኩም። ቢዝነስ ትውንን እያ እዚኣ። ነቶም ቢዝነስ ዘለኩም ትካላት ዘለኩም፣ ትካላትኩም ግን ምናልባት ስፔሻሊ ሮስትራንት ዘለኩም ካልእ ካልእ ኤምፕሎይ በቃ ሰራሕተኛ ነበረኩም፣ እዚ ERC ኤምፕሎይ ሪተንሽን ክረዲት ዝበሃል ካብ ኮቪድ 2019 ጀሚሩ ክሳብ ሰዓት እዚ ከይዱ እዩ። ሕጂ ግን at the end of the month ኣብዛ መወዳእታ ናይዛ ወርሒ እዚኣ ክዕፀ እዩ እዚ። ስለዚ ክሳብ ኦልሞስት 28,000 ይኸውን ናይ ሓደ ሰራሕተኛ ኢኻ ትቕበል። ነዚኣ ግን ኳሊፊኬሽን ቁሩብ ኣለዋ። ንሳ እቲ ቢዝነስካ ራን ትገብሮ ነበርካ ሞስትሊ ሬስቶራንት እውን ንሕዋት እዚ ገሊፀ እየ ኣብ ዝሓለፈ ቪድዮታተይ ተሪኢኹሞ ብጣዕሚ ገሊፅና ኢና፣ ክንደይ ግዜ ከይድና ኢና ናይ ሬስቶራንት ገንዘብ ሲ ኮሎ ማለት እዩ። ስለዚ ሕጂ ግን መወዳእታ ስለ ዝኾነት እቶም ዘይተጠቀምኩም ቢዝነስኩም ኣብቲ ሰዓት እዚ ነበረ መጀመርያ እንታይ ክኸውን ኣሎ ኦልሞስት ናትኩም ግሮስ ናትኩም ተእትዎ ግሮስ እየ ዝብል ዘለኹ like 50% ዲክላይን ክኸውን ኣሎ ነዚ ኳሊፋይ ክትገብሩ ማለት እዩ። ስለዚ እዚ ከዓ ኤክስተንድ ገይሮም ኣለዉ። ንኣብነት ናየናይ ኳርተርስ ክትወስድ። So እዚኣ ከዓ እቶም ትካላት ዘለኩም LLC ድኹም ኮርፖሬሽን ድኹም ዋትኤቨር ራን ትገብሩ እንድሕር ቢዝነስኩም ኣብ ግዜ ኮቪድ ዳውን ኮይኑ ብዛዕባ እዚ እንድሕር ዘይትፈልጡ ነርኩም፣ ሕጂ ብዙሓት ፎሎወርስ ገይረ ስለ ዘለኹ እየ ኣነ ዘለኹ። ምክንያቱ a lot of people ሕጂ ኣብቲ ዝሓለፈ ውሑዳት ኢኹም ነርኩም ተጠቀምቲ፣ ሕጂ ግን ብዙሓት ኣለኹም። ኤምፕሎይ ሪተንሽን ሰንተር፣ ኤምፕሎይ ሪተንሽን ክረዲት ካየምልጠኩም። ሕጂ at the end of the month ኣብዛ ዘለናዮ ወርሒ ክትውዳእ እያ። So ነዚ ኤሊጂቢሊቲ ንህለኩም ኣብዚ ኣለኩም ኤምፕሎይ ሪተንሽን ክረዲት ተልኩም ሰርች ግበርዎ፣ speak with your accountant። ኩሉ ሻዕ እዞም ኣካውንታንት ክፀልኡኒ እዮም ለንቀነስ ሎሚ ዓመት፣ ምክንያቱ ቢዚ ገይረ ምሽ። Damn it, why ደስ በለኒ ባዕልኻ ዘይትሰርሕ ሲ ገለገለ ኢሎም ከዓ ክንደይ ክፀሉና እዮም። So I'm sorry. So this is how it is. So እዚ ሓደ ትማሊ እንታይ ኢሉ ቴክስት ገይርለስ እዚ ላይ ኢሉኒ ከላ ከማን IRS ጋፕ ይብለካ ኣሎ። ስቶፕ። So ሓቂ እዩ፣ ሓሰት ኣይኮነን። ሓሰት ኢልና ነምፅእና ንሕና ናብዚ ማለት እዩ። Anyway, so here you go. This is ማለት እዩ እታ ናይ ትማሊ ከዓ ስቲል እሳ ንዓመታ ጠጠው ክትብል እያ። Maybe እዛ 2025 ማለት እዩ። So ኣብዚ ዓመት እዚ እንድሕር ሃየር ተዘይገርኩም ተዘይወሲድኩም you're gonna be trouble። እዚኣ ግን very important። እዚኣ ግን ን W2 ሰራሕተኛ ዘለኩም ፔሮል ትኸፍሉ ነበርኩም እያ እዚኣ። እዞም ምናልባት ላይክ ሰልፍ ኢምፕሎይ ዝኾንኩም እውን እንድሕር ንስኹም LLC ገርኩም ራን ትገብሮ ፀኒሕኩም ንነብስኩም W2 ዘለውኩም ሰራሕተኛ ተነይረኩም ከዓ እዚ ከዓ ክትጥቀምሉ ትኽእሉ ኢኹም። So gonna end it very soon። እዚ ኢን ዲቴይል ኣብ ዝሓለፈ ቪዲዮታት እውን ገሊፅና ኢና። ሕጂ ክንዝክሮ እውን ኣይንኽእል ኢና። ሽዑ ዝነበረ ኳሊፋይ ይዝክረን፣ ግን ኣብዚ ኣለዋ ከምቶም ሕግታት ንዓኻ ዝምልከተካ ሕጊ እዚኣ ንህልዋኹም እዚአን ትረኣይዎ ንኹም ብስነ ስርዓት ጌርኩም። Okay, done. This is done. IRS ቀኒና ምስ ለንቀኒ። Alright. Okay. ካልእ ናብ ንእሽተይ ናይ ኢኮኖሚ ክንኣቱ፣ ንእሽተይ ብሰንኪ ናይ ኦኬ፣ ቱ ቲንግስ። ማርኬት ሊትል ሬድ ሎማዓንቲ። ስለምንታይ ኣሕዋት ማርኬት ሬድ ኮይኑ ዘሎ ሎማዓንቲ? እዚ ብሰንኪ ናይ ክልተ ነገር እዩ። መጀመርያ ኣብ ዝሓለፈ ኢለኩም ነይረ፣ ኣብዞም ፈርስት ኳርተር ጥራሕ ሲ ኣሜሪካ ኦልሞስት ፍርቂ ትሪልዮን ወይ ከዓ 500 ቢልዮን ኦር ሳምቲንግ ይኸውን ዲፊሲት ወይ ከዓ ዕዳ ሎን ኮይና ካብቲ ወፃኢያ ሲ ዳውን ኮይኑ ኣታዊ፣ ሶሪ፣ ወፃኢያ ሲ ክሳብ ክንዲኡ ይኹን ወፃኢ ገይራ ካብ ኣታዊኣ፣ that means ኔጋቲቭ ኮይና። So it seems like USA the way it goes is ኣብዚ ንሪኦ ዘለና ሕጂ ንባዕሉ እዚ 80 ቢልዮን ካበይ ክመፅእ እንተልካ ነዚ ናይ ሎማዓንቲ ናይ ቻይልድ ታክስ ክሬዲት ናይ ንብሎ ዝፀናሕና it's gonna be print money ኣሕዋት። So the way it's gonna be print money ማለት ፕሪንት ይኸውን ገንዘብ። ስለዚ ብክልተ ነገር ኣብ ሰዓት እዚ ለንቀነ ናህና ስታክ ማርኬት ተሃስዩ ዘሎ ሓደ እዚ ዝብለኩም ምክንያቱ እንታይ ገይርዎ ኣሎ ነቲ ቦንድ ፕራይስ ዕዳ ስለ ዝኾነና ኣብ ቀዳማይ ኣብቲ ፈርስት ኳርተር ፈርስት ፊዚካል ይርስ እዩ ዝበሃል ካብ ዝሓለፈ ኦክቶምበር ገይሩ ሲ ኦልሞስት ላይክ ፍርቂ 500 ቢልዮን ይኸውን ዲፊሲት ወይ ከዓ ሎወር ኮይና ኣለና። ኦኬ፣ ክሳብ ክንዱ እንድሕር ዕዳ ኣምፂና እንታይ ገይሮም ኣለዉ እዚኦም? ንሕና ለሰይ እንድሕር ገንዘብ ተዘይብልና እንታይ ንጥቀም? ክሬዲት ካርድ ንጥቀም፣ ራይት? ካብ ጅባና ዘሎ ክሬዲት ካርድ ንጥቀም። መንግስቲ ከዓ እንድሕር ገንዘብ ሓፂርዎ እንታይ እዩ ዝገብር? ቦንድ ይሸይጥ ማለት እዩ። ቦንድ ናብ ዕዳጋ የውርድ። ሶ ነቲ ቦንዲ ኣነ ድየ ካልእ ድዩ ዝኾነ ኢንቨስተር ክገዝኦ ይኽእል ማለት ዝኾነ ኢንቨስተር። ስለዚ እንታይ ገይርዎ ነቲ ቦንዲ እቲ ፕራይሱ እንታይ ገይርዎ? ፕራይሱ ታሕቲ ገይሩ ኣውሪድዎ ኣሎ። ምክንያቱ ሃይ ኢንተረስት ፕራይስ እንድሕር ናይ ቦንድ ታሕቲ ኮይኑ ኢንተረስት ብኣንፃሩ ኢንተረስት ከዓ ሃይ ይኸውን። እዚ ዘምፅኦ ሓደ እዚ ቁሩብ ለንቀነ ዕግርግር ተረኪቡ ዘሎ። ካልኣይቲ ኢን ዲቴል ሬድ ሲ ኣሕዋት፣ ብቐዳማይ እቲ ባሕርናስ ኣብቲ ባሕርታትስ እምበኣር ናይ ኩናት ዓለም ገይሮን ኢለ ብቐዳማይ ኣውፅያ ነይረ። ገሊኦም ከማን ከምዚ ኣደኖ እቲ ገሊኡ ፅሑፍ ሳየንብቦን ይመስለኒ ኩናት ዓለም ጅምር ኣለካ ኢሎምኒ። ሕጂ ኣምና ስለዚ ኣብ ሬድ ሲ ኣጋጢሙ ዘሎ ናይ ሺፕመንት ናይቲ ኮመርሻል ሺፕመንት ማለት ሲ ኦልሞስት 15 እንተዘይተጋግየ ካብ 15 ስጋብ 20 ፐርሰንት ናይዚ ኩሉ ንግድታት ስፔሻሊ ንኤውሮጳ በል ናብ በዓል ኣሜሪካ ናብ ኩሉ ዝኸይድ ብኡ ብሬድ ሲ ገይሩ እዩ ዝሓልፍ ኣሕዋት። ብኣወር ሬድ ሲ ብበዓል ጋልፍ ኦፍ ኤደን ገይሩ እዩ ዝኸይድ። ኦኬ፣ ሶ ብኡ ገይሩ ከይዱ ኣብኡ ኢንተራፕት ኣጋጢሙ ዘሎ ኣብ በዓል የመን ዘሎ ዩ ኖው ናይዚ ኩሉ እንታይ ኢና ክንብሎ መሳይልስ ኣሜሪካ መሳይል እንድን ኣሜሪካ፣ ካናዳ፣ UK፣ ኔዘርላንድ ብዙሓት ሃገራት ኣውፅኤን ነይረ ቀዳይ ነዚ ኩሉ ዲስትራፕት ገይርዎ። ሶ እቲ ሳፕላይ ብኡ ዝሓልፍ ነበረ ብሰንኪ እዚ ሕጂ ለንቀነ ኣብዚ ዊክኤንድ እዚ እውን ብጣዕሚ ሽግር ፈጢሩ ኣሎ። ብሰንኪ እዚ እቶም ኩሎም ናይ ነዳዲ በል ናይ ገለ ዝሓልፋ ነበራ ክኸዱ ይከኣሉ። ንባዕሉ ናይ ታስ ብሰንኪ እዚ ተስላ ካምፓኒ ድሕሪ ክልተ ሰሙን ኣበይ እዩ ኣይዝክሮን እምበር ኣበይ ዓዲ ንግዚኡ ክዓፅዎ እዩ ፋክተሪ ብሰንኪ ናይ እዚኣ። ስለዚ እዚ ከዓ ንምንታይ ኢንተራፕት ይገብረና ኣሎ መሲልኩም? ሳፕላይ ኢንተራፕት። ሳፕላይ ክብል ከሎ እንድሕር መገዲ ተዘይረኺቡ ነገራት እንድሕር ክመፃካ ዘይክእል እንድሕር ኮይኑ ዳስ ቫይረስ ኮቪድ እኮ ኢንፍሌሽን ዝኾነ ነገራትና እኮ ብሰንኪ እዚ ካብ በዓል ቻይና ክመፀና ዝግብኦ ኣይመፀናን። ዳስ ሃው ኢት ኢዝ። ስለዚ ብሰንኪ እዚ ኦይል ንባዕሉ ኢቨን ዶ ንሓንቲ ፊስቶ 73 ቅርሺ ላድ ኣምበር ስቲል ኣይመፅእን ኣሎ ክመፅእ ዝግብኦ ማለት እዩ። ሶ እዚ ናይ ሬድ ሲ ዘሎ ጉዳይ ከዓ ሪስክ ናይ ኦይል በል ሓፈሻዊ ናይ ሺፕመንት ከዓ ኣጋጢሙና ኣሎ። ሶ እዚ ተሓዊሱ እንደገና ካይንድ ኦፍ ካልእ እውን ኣሎ ቁሩብ እቲ ናይ ቁጠባ ናብ ምፍርራህ መፂኡ ኣሎ። ምክንያቱ ኤርኒንግ ተን ካምፓኒታት ኩለን ኣብዚ ሰዓት እዚ ናይ Q4 ናይ ዝሓለፈ ዓመት ማለት እዩ ሕጂ እየን ኤርኒንግ ዝገብራ፣ ሕጂ እየን መክሰበንን ከሲረን ደን ከሲበን ሕጂ እየን ዘምፅኣ ኣብዚ ዋርሒ። ሕጂ so far ተን ዝገበራ ዘለዋ ከምቲ ዝድለ ኣይኮነን ዳርጋ። ስለዚ kind of recession looks like ናብዚ ዓይነት ፍርህታት መፂኡ ኣሎ። That's why እዚ ክብሎ ዝፀናሕኩ ሰለስተ ነገር ዘማእከለ እዩ እቲ ነዚ ቁጠባና ቁሩብ ዕግርግር ገይሩሉ ዘሎ። ብናይ Red Sea ሽግር ኣለና፣ ብናይ earning ሽግር ኣለና፣ ብናይ ዘይተኣደነ ገንዘብ ወፃኢታት በዚሑ ናይ US so far ሽግር ኣለና። ሕጂ እዚ ዓመት እዚ ኣሕዋት፣ እዚ ዓመት እዚ ፈቲኹም ፀሊእኩም ምርጫ ግዜ እዩ። You know what? ናብ last መጨረሻ ክመፅእ they will print money፣ ገንዘብ print ክገብሩ እዮም፣ a lot of money። ስለዚ ኣብቲ ናይ ፖለቲካ እውን ቁሩብ ናይ US ዝመፅእ ዘሎ እውን ቁሩብ ንእሽተይ ከምፅእ ሪፖርት ክገብር እየ። በቲ ኮይኑ በቲ do you know why who is coming? Republican Trump is coming. I don't think so። ትማሊ ዝነበረ እውን ፅሑፋት ከንብቦ ፀኒሐ ንትራምፕ ዝወዳደሮ ዳርጋ ካብኦም ዝሰጥሙ ኣይረኣኹን so far። So let's see this። እሰንኪ እዚ ነቲ ቁጠባ ኣዝዩ ፀላዊ እዩ። So እንታይ እዮም ዝገብሩ ዘለዉ ሕጂ? ይቀዳደሙ ኣለዉ፣ ገለ ከውፅኡ፣ ገለ ከሕልፉ፣ ገለ ከምፅኡ፣ ምክንያቱ ክምረፁ። ኣነ ንህዝቢ እዚ ሂበ ክንዲዚ ገይረ child tax credit ኣሕሊፍና። ዲሞክራቲ ይጥቀሙላ child tax credit ሂብናኩም፣ ካብ 2000 ነበረ 3000 ሂብና፣ 3600 ሂብናኩም። That's the way it is። So ምረፁ ንክመፅእ ኢልናኩም ማለት እዩ ክመፅእ። ካልእ ምስኡ ዝተኣሰር ኣሎ። So እንታይ ክገብሩ እዮም? Interest hike ዘለካ፣ hey Feds, Jerome Powell, you need to cut interest rate ክብሎ እዩ for sure ክትሪኡ ኢኹም። Please cut, help me that። Oh yeah, inflation ተራእዩ cut ጌርና ኣለና። So እዚ kind of ነቲ ማርኬትና ኣብ ውድድር ኣብዚ ዘምፀ እዩ። እዚ 5 ወርሒ 6 ወርሒ ካብ ሕጂ ዘሎ you see it's gonna be a lot of good things ክመፅእ ይኽእል እዩ። Maybe እንድሕር recession መፂኻ the machine is gonna be on ሓወይ፣ እታ printer machine is gonna be on, no worry, it will come on soon ማለት እዩ። All right, so this is what I have for today. Love you everybody. I am sorry why cannot all ነቲ ኩሉ ከብሎ ኣይከኣልኩን። So general ቁጠባና ንስ ይመስል። ፅባሕ እንታይ እዩ ዘለና? ፅባሕ ሪፖርት ገለመለ ኣለና፣ ናይ ገለመለ ደሓን ፅባሕ ክንደይና ክንመፅእ ኢልና፣ maybe እንተ ኣገዳሲ ድሕር ኮይኑ ክነምፅእ ኢና። ነጌ፣ do you know anyone who is helping or doing that? Accountant ዝገብሮ እዩ ነጋሲ ሓወይ። So እዚ ኩሉ ዝብሎ ዘለኹ ምስ ናይ IRS ዝምልከት ኣሕዋት፣ ናይ IRS ዝምልከት ዝኾነ እቲ ናትካ file ዝገብረልካ tax is doing it። ኩሉ እዚ ናይ child tax credit እሱ ባዕሉ ይፈልጦ እዩ፣ ፀገም ኣይኮነን። ጥራይ ዓቕሊ ንእሽተይ የድልየኩም። And then ክሳብ at the end of the month ክነግረኩም እየ። ኣነ ክመፅእ ድሓን ምስ ሓለፈ ሓሊፉ ክብለኩም እየ። ካልእ እዚ ናይ እቶም ሰራሕተኛ ዘለኩም እቶም employee retention center እንድሕር ኮይኑ go ahead and speak with your account right away። December፣ January 31 ክውድእ እዩ ማለት እዩ። I think so ንሓደ ሰራሕተኛ እንተዘይተጋገየ ክሳብ 28,000 ገለ መለ። So እቲ ቢዝነስካ ግን down እንድሕር ኮይኑ እዩ 50% on average ማለት እዩ። So ካልእ እዚ ናይ yeah ናይ in general እቲ ናይ credit ናይቲ self employed ዝኾንኩም ከዓ እሱ ከዓ accountant እሱ ብሕልፊ እቲ ታክስኹም amend ክገብሮ እዩ። Amend ገይሩ ምስ ሰደዶ እቲ ታክሲ ኣብቲ ውሽጢ እዩ ክኣቱ። Let me figure out ሓደ ሰደደለይ ኣላሲ፣ let me see እንተዘይተረኣያታ ናቱ information, will trying to post in here። ከመይ ገይሩ ኣስሪሕዋሲ ከመይ ከም ትርኢ information እንተዘይተረኣያ ጥራሕ እየ። Information ስሙ ገለ ትረኣየኒ እንድሕር ኮይና I am not I don't think so. You cannot read in here. All right, I will share this. Thanks God። ኩላ share ጌርሃለይ ዝጌራ ያባ። This is ሓደ ይሰድለይ ልክዕ ትሪእዎ ኣለኹም ዶ? ኣብዚ ንህለኩም እቲ ንኣብነት 5 ቅርሽን 11 ዝብል እዚኣ ፎርም እዚኣ 7202 S እንድያ እዚኣ ፎርም እዚኣ። So ነዚ እቲ ታክስኹም ናይ ዝሓለፈ amend ገይሮም ከም ብሓድሽ ኣብ ዝሰርሕዎ ኣለዉ። ከም ብሓድሽ ክብል ከለኹ ግን እቲ ንኣብነት 260 ገለገለ ንብሎ ነበርና፣ 200 ቅርሺ ንብሎ ነበርና፣ 500፣ ሕጂ እቲ ገንዘብ እቲ ንሱ ይኮኑን ዝቕይርዎ። እቲ ናትካ ኦልሬዲ ኔት ፕሮፊት ኣይቅይርዎን እዮም። እቲ ዘለካ እቲ ግሮስካ ገለመለ ኣይቅይርዎን እዮም። እዚኣ ግን ነዚታት ዘእተወ እዩ ክኸውን ዘለዎ እቲ ፋይል ትገብሮ። ሶ ኣመንድ ገይሮም ኣምፂኦም ነዚኣ ክሰርሕዋ እዮም። ሶ ኣብ መጨረሻ ክንደይ ገንዘብ መፀካ ትወሃብ ማለት እዩ። So your accountant can do that. ናትኩም ኣካውንታንት they know it። ምክንያቱ እቲ ናይ ሕጂ ዕለት 29 እዩ ኦፐን ክኸውን ሶፍትዌራት ኩሉ ማለት እዩ። Am I sure or no? Okay. ካልእ እስኪ ገለ ሕቶታት ተልይኩም። ናይ 2021 ጥራይ ባይ 1099 ታክስ። Yeah, I think so. Yeah, ክትገብር ትኽእል ኢኻ። ናይ 2021 ዕድል ይህቡኻ እዮም ግን yeah, go ahead. How about 63,000 pay? ሙልጌታ 63,000 እንድሕር መቒልካ ን260 ኢና ኢልናዮ ማለት እዩ። ክንደይ ትረክብ? 200 ገለን ቅርሺ ኢኻ ትረክብ ብእንኻ ኔት እንድሕር ኮይነን። Yes. So my accountant is out of state. Do you know anyone who is doing or helping? ነጌ think so። ነጋሲ ብዚ እንኻ ዘለኻ think so። Yeah, if your accountant is not here፣ ኣሕዋት ብዛዕባ እዚ ናይ ሰልፍ ኤምፕሎይ ንብሎ እንድሕር ኣሊና ክፅበዮ ትኽእል ኢኻ። ነጌ ፀገም ዝበሃል ኣይኮነን። Just make sure ክመፅእ ኣካውንታንትካ ማለት እዩ። ብዛዕባ ናይ Employee Retention Center እንድሕር ትብለኒ ኣሊኻ ግን that is መወዳእታ ክሳብ ዝኾነት ናይዛ ጃንዋሪ። So you can just search online ከማን you can pay them some እንድሕር ኣሊካ ማለት ፕሩፍ ከተርኢ ኣለካ። እቲ ካልእ ግን ወላ ሓንቲ ክመፃካ ስለ ዝኾነ ፀገም የብልካን። Okay, thank you ነጌ። ግን እቶም ናይ ሰራሕተኛ I don't think so ነጌ ኣይመስለኒ። Okay, gig workers, yeah, ERC is different. Just okay, yeah, yes, Face Hope Love, thank you. ኩሉ ሻዕ Face Hope Love is my helper. I wish I could know him. Who is this guy at? Thank you. Yep. Make sure clear the point also. The Employee Retention Center creates and then gig workers are independent contractors. Yeah, he's right. Thank you. ሓቂ እቲ ናይ Employee Retention Center ኣሕዋት፣ thank you። ነቶም ስሞል ቢዝነስ ዘለኩም ቢዝነስኩም ግሮስኩም ዳውን ዝኾነ 50% ንሱ ክንብል ከለና ግን እንታይ እዩ እስኻሲ ኣዝ ካምፓኒ W-2 ትኸፍሎ እንድሕር ኮንካ እዩ። እቲ ጌግ ወርከርስ ከምዛ ንብለ ዘለና እቲ ሰልፍ ኤምፕሎይ ዝኾነ ማለት እዩ። ነታ ሓንቲ ጥቕምኻ ነታ ሰልፍ ኤምፕሎይ እያ እታ ትማሊ ዝገለፅናያ ቪድዮ። Thank you Face Hope Love. Yeah, ሓቁ ኮንፊዝ ገይረያ ድ ነይረ፣ ይቕረታ። ናይ 2023 ኡበር no። Thank you ደጊ። Okay, love you guys. What about the for 2022? No, እንታይ እያ ትብል? 2019፣ 2020፣ 2021 እያ ትብል። 2022 ደኣ ኮሮና ከይዱ እንዲ። Hi guys, I hope this ናይ child tax credit ይሓልፍ። We'll have it a lot, so I gotta go. ክነዊሕ የብልን እቲ ቪድዮ፣ ብጣዕሚ ነዊሕ እንዳንዋሕካዮ ኢሎም ይቃወሙን ኣለዉ። ስለዚ thank you ግርማይ ተኽለ። Yeah, 2022 is not okay. 2022 እንድሕር ኮንካ እታ ወዲ ናይዚኣ child tax credit ጥራይ ትፅበ ቆልዑ እንተልዩምካ ማለት እዩ። So it's a lot things going on ኣሕዋት። In general ክብል ኩልና እቲ ፖለቲካሊ ዘምፅኦ ብዙሕ እንዲ ዘሎ ሕጂ ኩላ ስም ንክትረክብ እያ ትኸይድ ዘላ። መን ይምረፅ we'll see what happen። ብዛዕባ ኣብቲ ናይ ፖለቲካ ንእሽተይ ኢንቮልቭ ክገብር እየ፣ ንእሽተይ ማለት በቲ ንእሽተይ ዓቕሚ ማለት። I'm not politician ግን just ነቲ ምስቲ ቁጠባ እንዳተኣሳሰርኩ ጥራሕ እየ ከምፀ ዝኽእል። ሰላም ሓው፣ 2022 ታክስ ሪተርን ፋይል ገይረ ግን ገንዘብ ኣይተዋሃበን ኣብ ኣካውንተይ። Thank you. You need to speak with ነቲ ፋይል ዝገበረልካ ሰብ ባርናባስ እንድሕር ማለት ሪፋንድ ይግባኣካ ተነይሩ እንድሕር ታክስ ዘይተመሊሱካ ናይ 2022 so far, yeah, you need to speak to your accountant. Yeah, ኣካውንታንት ተዛረቦ። Make sure እንታይ ከዓ 1-800 numbers ኣለዎም ኣሕዋት፣ ንዖም ክትደውልኩም እውን ከተዛረብዎም ትኽእሉ። So yeah, you need to get that refund. I don't know why this is a lot. መዓስ ኢኻ ፋይል ጌርካዮ? ኦክቶበር? ኦክቶበር ፋይል ተጌርካዮ maybe ማለት ኤክስቴንሽን ሓቲትካ እንድሕር እሞ ኦክቶበር ጌርካዮ ማለት yeah ፀኒሕ ይኽእል እዩ፣ ክድንጉ ይኽእል እዩ። So yeah, I gotta go guys, thank you. እቲ ኩሉ ነገራት I hope Face Hope Love, please contact me. You might just teach something. Smart guy in here. Alright, Face Hope Love ወዲ ድኻ ጓል? You're clear smart. ሰብ ንደሊ ኢና ኣሕዋት ኣብዚ ሓበሻ ሰብ ንደሊ ኢና ንሕና። ኣብ ፌብርዋሪ ዝሓለፈ ፌብርዋሪ እንድሕር ጌርካ ክሳብ ሕጂ ምድንጓዩ this is weird. Yeah, you gotta find out ነቲ ፋይል ዝገበረልካ ሰብ ከድካ ምስኡ ከድካ ተዛረቦ then just give them a call. That's it. IRS ሓደ ሰዓት ኢኻ ጠጠው ትብል ናይ IRS ኮንታክት ክትገብሮም ኪኖ ግን ክፈል። So ኣሕዋት ክኢላታት ብዛዕባ እዚ ካልእ ካልእ ዝምህሩ ገለ ዝብሉ እንድሕር ኣልዮም እውን we need a lot of peoples in here. We need peoples. So ካብ ናይ ዳላስ ሓደ ሰብ ሰዲዱለይ ኣሎ። እዚ ሰብ እዚ ይሰርሕ ሓበሻ እዩ ኢልኒ ግን ሕተቶ ኢኻ ኢለ ኣለኹ ማለት እንድሕር ዊልን ናይዚ ናይ ኤምፕሎይመንት ናይ ሰልፍ ኤምፕሎይ ክሬዲት ማለት እዩ ናቱ ክሕግዘኩም ይኽእል እንድሕር ዊልን ዝገብር ኮይኑ I'm gonna send you his information public ክገብሮ እየ። ግን ገይሩሉ እዩ ንሓደ ሰብ ረኺቡ እዩ ማለት እዩ። So ሕተቶ ኢለ ኣለኹ እንድሕር ዊልን ኣለዎ ኮይኑ you don't have to ናብቶም ካልእ ናብ ጌግ ወርከርስ ካልእ ካልእ ዝኸይድ የብልኩምን ማለት እዩ። Okay, let's send in a message in here. All right, we gotta go. We good. We good, guys. Love you all. Thanks for coming to Habesha Education. ሓንቲ ነጥቢ ግን ብዝኾነ ዓቕሚ ዘለኩም ብዝኾነ ክእለት ዘለኩም እዚ ኢንፎርሜሽን ካልእ ይበል ካልእ ይበል ኣሕዋት ወልካም። ዋላ እንተዘይሃለወ ክንተሓጋገዝ ንኽእል ኢና። ፀገም ዝበሃል ኣይኮነን። እቲ ቀዲምና እንድሕር ብዛዕባ እዚ ሸር ክገብር እየ ኣነ ምስ ፓብሊክ ህዝበይ ምስ ኮሚኒተይ እንድሕር ትብሉ ኮንኩም ዋላ እቲ ነገር ክሪኦ ይኽእል እየ። ኣነ ክሕግዘኩም ዝኽእል እንድሕር ኮይነ ክሕግዘኩም ይኽእል እየ። ኣነ እውን ዘይክእሉ እንድሕር ኮይነ whatever it is we can just እንታይ ክንገብሮ ኢና we can just figure out together ከማን we need people in here። እዚ ናይ ትምህርቲ ኤዱኬሽን ይሕዋት። እዚ ገዛ እዚ ብዛዕባ ትምህርቲ እዩ። I know እምነትና ይህልወና ይኸውን ብፖለቲካ እምነትና ግን እዚኣ ኣብዚኣ ትቐርብ ብዛዕባ ኤዱኬሽን ክሳብ ዝኾነት ኩልና ተምሃሮ ክንከውን ተስፋ ይገብር። እቲ ሲስተም ናይ ኣሜሪካ ኩሉ ክንፈልጦ ኢና ተስፋ ይገብር። ግን ሓገዝ የድልዮም እዩ ሓበሻ ኤዱኬሽን። ሓገዝ ክብል ከለኹ ክኢላታት እንድሕር መፂኦም ኣብዚ መፂኦም ክምህሩ እንድሕር ክኢሎም ተወሳኺ ምኽሪ ተወሳኺ ተመክሮ ንኣብነት ሕጂ ፅቡቃት ኣብዚ በዓል ፌስ ፅቡቅ ፅሕፈት ኩሉ ሻዕ ክሪኦ ከለኹ very accurate ዝኾነ ኢንፎርሜሽን ዝህበካ ማለት እዩ። ስለዚ ኣገዳሲ እዩ። ወልካም። ኮንታክት ግበሩና ብውሽጢ ብፌስቡክ ኮንታክት ተገይርኩምና ብሓበሻ ኤዱኬሽን ቦታ ክንሕዘልኩም ንኽእል ኢና ክትምህሩ። እዚ ናይ ኤዱኬሽን ምምሃር ብዛዕባ እዛ ሲስተም እዚኣ ዝተማሂር ኡበር ንኣብነት ኣነ ኡበር ሲ ኣይፈልጣን እየ right? I'm a businessman. I don't know how to ንኡበር ከመይ ጌርካ ትጅመር ኣይፈልጣን እየ። እታ ኡበር ከመይ ጌራ ከም ትጅመር ከም ትሕርብቶም ሰባት ከም ዘለዉ ፍለጡ። That's not easy. ስለዚ ኡበር ኣነ ተመክሮ ኣለና ኡበር ከምዚ ከምዚ ገይሩ እዚ ዓይነት ወረቐት ክህልወካ ኣለዎ፣ ከምዚ ዓይነት ድራይቨር ተመክሮ ክህልወካ ኣለዎ፣ ከምዚ ከምዚ ክኢልካ ሲ like expert እንድሕር ኮንካ teach in here. Welcome, please. Thank you. Love you all. Thank you, everybody. Okay, I gotta go.